سلام كمي كنيهم تخاطر سبورت اب ستار شانل نايلوم مدكو تكاتلو كان وتري بخبر عدم لو مسوني مسكرم 28 2020 او دد بريمير ليج انجليز ام مونغو ليفربول ارسنال زعبي نا كبير ميزان صوتا كايديو اذ لو مش زكايد صوتا ن ليفربول سالسايت خطاتالي كبير صوتا مخانيو ليفربول اقديما ام مخفت بريمير ليج انجليز مس ليدز يونايتد زحلفه سمون دما مس تشيلسي حيال فتن صوتا كايدان باراي ذكر ኣብ ክልቲ ጾታ ድማ ሙሉእ 3 ነጥቢ ሓፊሳ ምውጻእ ነዚ ሎሚ ምስ ኣርሰናል ተካይዶ ጥምጥም ሙሉእ ርእሰ ምትእምማን ከም ዝፈጥረላ ዘጠራጥር ኣይኮነን። ተካይዶ ጾታ ድማ ዳርጋ ምስታ ሙሉእ ብምሉእ ተሃዲሳ ቀሪባ ዘላ ናይ ሚኬል ኣርቴታ ኣርሴናል ምዃኑ ግን ካልእ ፈተና ከም ዝጽበያ ምግማት ዘድልዮ ኣርእስቲ ኣይኮነን። ኣርሰናል ብወገና ናይ ነገር ዕጫ ግዲ ኮይኑ ተሰሪዕላ ዝነበረ ተኸታታሊ ናይ ሎንደን ደርቢ ጾታ ማለት ኣብ ልዕሊ ፉልሃምን ዌስትሃም ዩናይትድን ምቁር ዓወት ተመዝግብ ክኢላ እያ። ኣብ ናይ ሎንደን ደርቢ ክልተ ጾታ ተዓዊታ ምምጻን ኣብ ዝቐረባ ሳምንታት ድማ ኣብ ግጥም ኮሚኒቲ ሺልድ ነዛ ሎሚ ጌሻ ትገጥማ ሊቨርፑል ብቐሊሉ ከም ዘይትምለኸላ ናይ ቀረባ ግዜ ምስክር ኮይኑ ኣሎ። ነዚ ሎሚ ምሸት ዝካየድ ጾታ ኣመልኪቶም ክልቲኦም ኣሰልጠንቲ ኣብ ዝሃቦ ጋዜጣዊ መግለፂ ምስ ንዕዘብ ኣሰልጣኒ ሊቨርፑል የርገን ክሎፕ ኣብ ልዕሊ ሚኬል ኣርቴታ ዘለዎ ኣድናቆት ብምትንታኒ ጋዜጣዊ መግለፂ ጀሚሩ። ንሱ ኣብ ዝሃቦ መግለፂ ኣርቴታ ፍሉይ ኣሰልጣኒ ድሕሪ ምባሉ ኣብ ልዕሊ ኣብ ሰሜን ሎንደን እትርከብ ኣርሰናል ሓድሽ ሰውራ ብምትእታው ነታ ክለብ ተወዳዳሪት ገይርዋ ምህላው ሎሚ ምሸት ኣብ ልዕሊና ዓወት ከመዝግብ ከም ዒላማ ሒዙ ተዳልዩ ኣሎ ክብል ስግኣቱ ኣይሓብአን። የርገን ክሎፕ ኣብ ዝሓለፈ ዓመት ኣብ ውድድር ፕሪምየር ሊግ እንግሊዝ ካብ ዘመዝገቦም ሒደት ስዕረት ሓደ ኣብ ሓምለ ኣብ ሜዳ ኤምሬትስ ብኣርሰናል ዝገጠሞ ስዕረት ብዕንቆት ብምዝካርን ክልቲአን ጋንታታት ኣብ ኮሚኒቲ ሺልድ ተራኺበን ኣርሰናላውያን ብመፍለይ ቅላዕ ጽዋዕ ምልዓሎም ግምት ብምሃብን ኣብ ልዕሊ መቐናቕንቱ ርቀት ዝተሓወሱ ዓወት ብምዝጋብ ናይ ሚእታዊ ጉዕዞ ቕጽሎ ወጢኑ ከም ዘሎ ኣብቲ ዘካየደ ጋዜጣዊ ቃለ መሕትት ግልጽ ገይሩ እዩ። ክሎፕ ኣብ መግለጺኡ ኣርቴታ እቲ ልክዕ ተጻዋታይ ኣብ ልክዕ ቦታ ገዲሙ ይሰርሕ ምህላው ኣብ ምሕደራን ቅርጽን እታ ጋንታ ዝድነቕ ነገራት ተኣታቲሉ ስለ ዝኾነ ናይ ሎሚ ምሸት ጸወታ ኣዝዩ ሓያል ከም ዝኸውን ጥርጥር የለን ክብል እዩ ኣብ ልዕሊ ኣርቴታ ዘሎ ፍሉይ ኣድናቖት ኣስሚሩሉ። ክሎፕ ናዱ ኣብ ልዕሊ እስጳኛዊ ኣርቴታ ብምውሳኽ ሚኬል ኣርቴታ ናብ ኣርሰናል ምስ መጸ ማንም ሰብ ዓወት ከመዝግቢ ይኽእል ኢሉ ዝተጸብዮ ኣይነበረን። ግን ኣብ ኤምሬትስ ዝነበረ ትሕት ወንን ተበግሶን ሙሉእ ብምሉእ ብምቕያር ጽዋዕ ኤፍ ኤ ካፕን ኮሚኒቲ ሺልድን ከልዕል ክኢል እዩ ክብል እዩ ኣብ ልዕሊ ሎሚ ምሸት መቐናቕንቲ ኮይኑ ዘምሲ ኣርቴታ ኣድናቖቱ ኣካፊሉ። እዚ ይኹን እምበር ሎሚ ምሸት ኣርቴታ ንዘዘውትሮ ናብ ምክልኻል ዘዘንበለ ቅዲ 4-5-1 ጸወታ በሊጽና ዓወት ሒዝና ከም ንወፅእ ዕድል ኣለና ክብል እዩ ክሎፕ ብርእሰ ተኣማንነት ተዛሪቡ። ሊቨርፑል ብዘይ ሓለቓ ጋንታን ቦታ ሸፊኑ ዘከፋፈልን ማለት ሆልዲንግ ሚድፊልደር ጆርዳን ሄንደርሰን እያ ንኣርሴናል ዝገጥማ። ሄንደርሰን ዝሓለፈ ሰሙን ኣንጻር ቸልሲ ኣብ ዝነበረ ካልኣይ ሰሙን ግጥም ፕሪምየር ሊግ እንግሊዝ መጉዳእቲ ሰለፍ ከም ዝገጠሞን ብቲያጎ ኣልካንተራን ካብ ሜዳ ተቐይሩ ምውፁን ይዝከር። ዘይምህላው ጆርዳን ሄንደርሰን ንሓድሽ ፈራምታ ክለብ እስጳኛዊ ቲያጎ ኣልካንተራን ጽቡቕ ኣጋጣሚ ኮይኑ ኣሎ። ምክንያቱ እንተዳ ሄንደርሰን ብርግጽ ናብ ሜዳ ዘይወርድ ኮይኑ ቲያጎ ኣልካንተራን ምስ ቀዳሞት 11 ክስለፍ ዕድል ክረክብ እዩ። የርገን ክሎፕ ብዛዕባ ቲያጎ ኣልካንተራን ምስ ቀዳሞት 11 ክወርድ ኣይወርድን ብቐዳም ኣብ ዝተሓተተሉ ቁሩብ መዓልታት ጥራይና ልምምድ ጌርና ግን ንቲያጎ ከወርዶ ከም ሓሳብ ሒዘ ኣለኹ እንታይ ገደሰኒ ግን ሎም መዓልቲ ቀዳም ምዃኑ እዩ ብዛዕባ ቲያጎ ኣልካንተራን ዝውስን ክብል ሙሉእ ዘይኮነ መልሲ ሂቡ። ምናልባሽ ምስ ምጅማር ፕሪምየር ሊግ እንግሊዝ 2020-2021 እዚ ሎሚ ምሸት ኣብ ሞንጎ ሊቨርፑልን ኣርሰናል ዝካየድ ግጥም ናይ ወርሒ መስከረም ዝኸበደ ፀወታ ከም ዝኸውን ፍሉጥ እዩ። ሎሚ ምሸት ዝተዓወተ ኣሰልጣን ድማ ንውድድር ዝበለፀ ኣሰልጣኒ ወርሒ መስከረም ካብቶም ኣብ ቅድሚ ዝስርዑ ሓደ ክኸውን ትፅቢት ይግበር። ኣብዚ ሎሚ ምሸት ዝካየድ ሓያል ውድድር ኣሰልጣኒ ሊቨርፑል የርገን ክሎፕ ካብ ዝሓለፈ ዓመታት ጀሚሩ ዝኽተሎ ዘሎ ሜላ ፀወታ ብዙሕ ዘይፍላ ኣተሓሳስባ ከም ዝጥቀም ርጉፅ እዩ። ክሎፕ ካብ ዝኽተሎ ፍልስፍናን ኣተሓሳስባን ቅዲ ፀወታን ምስ ንዕዘብ ቀዳማይ ልዑል ጸቕጢ ዘለዎ ጸወታ ኣብ ዞና ኣንጻር ጋንታ። ክሎፕ ንልዑል ጸቕጢ ኣብ ዞና ኣንጻር ጋንታ ዘጠቓለለ ሜላ ጸወታ ኣብ ሊቨርፑል ከስርጸሉ ዝመረጸሉ ቀንዲ ምኽንያት ንሱ ኣብ ጀርመን ምስ ክለብ ሜንዝ ተጻዋታይ ኣብ ዝነበረሉ ግዜያት ብኣሰልጣንታ ክለብ ነበር ወልፍጋንግ ፍራንክ ይምሰጥ ምንባሩ እዩ። የርገን ክሎፕ ንልዑል ጸቕጢ ኣብ ሳልሳይ ሜዳ ኣንጻር ጋንታ መልጊጡ ክገልጽ ከሎ ንልዕሊ 95 ደቓይቕ ክጥቀመሉ ከም ዘይከኣል ግን ጥበብን ሜላ ምስ ተሓወሰ ኣተሓሳስባ ንገለ ተጻዋትካ ግዳይ ብምግባር ኣድማዕ ስራሕ ክስራሓሉ ልዑል ጸቕጢ ዘለዎ ጸወታ ኣብ ዞና ኣንጻር ጋንታኻ ኣብ ዝለዓለ ሚዛን ክትህሉን ኣብ መዳይ ተወዳዳሪነት ድማ ኣብ ዝለዓለ ጥርዚ ንኽድይብ ዝሕግዝ ምዃኑ የርገን ክሎፕ ወሲኹ ይትንትን። ካልኣይ ሓባራዊ ጸወታ ጀርመናዊ የርገን ክሎፕ ኣብ ክንዲ ኣብ ውልቀ ተጻወቲ እምነት ዝሕድር ኣብ ሓባራዊ ጸወታ ዝብል ሳይንስ ንሱ ብዛዕባ ሓባራዊ ጸወታ ክገልጽ ከሎ ጥቕሚ ሓባራዊ ጸወታ ልዑል ጸቕጢ ዘለዎ ጸወታ ኣብ ዝኽተለሉ ኣብ ክንዲ ኣብ ሓደ ኣቀላጣፊ ጸወታ ዝምርኮስ መስመር ምክልኻል ኣንጻር ጋንታ ከይትሰርዕ ከሎ ኣጥቃዕትን ዝተረፉ ተጻወትን ብሓባር ብምውሳእ ንሸቶ ዝኾና ኳዕሳሱ ዕድል ኣብ ምፍጣር ብዝለዓለ ይሕግዝ።
መስመር ምክልኻል አንጻር ጋንታኻ ዳግመ ስራሕ ገብረን ሚዛኑ ክሕሉ ዕድል እንተይብካዮ ግን ኣብ ቦታ ቁፅሪ 9 ዝስለፍ ኣጥቃዒ ሸቶ ክሰርሕ ብውሑድ 20 ምቅባላት ዝገብር ክትግደድ ኢኻ ክሎፕ ንሓበራዊ ፀወታ ዝብል ፍልስና ብልክዕ ከተግብር ነቲ ክሳብ ሕጂ ዘዘምረሉ ተፃዋታይ ጋንትኡ ብራዚላዊ ፈርሚኖ ኣወሃደ ሓበራዊ ፀወታ ገይሩ የዋስኦ ምህላው እዩ ናይ ቀረባ ኣብነት ድማ ዝሓለፈ ሰሙን ማነ ኣብ ልዕሊ ቸልሲ ዘመዝገባ ቀዳመይ ሸቶ ምቅንባር ፈርሚኖ ምንባራ ተጠቃሲት እያ ሳልሳይ ዘየቋርፅ ዋሕዚ መጥቃዕትን ንኣንጻርካ ምጭናቕን ሊቨርፑላውያን ዘየቋርፅ ኤሌክትሪካዊ ዋሕዚ ዘለዎ መጥቃዕቲ ከካይዱ ከለዉ ብሄንደርሰን ዝምርሑ ኣከፋፈልቲ ህንፀት ኩዕሶ ከበግሱ ከለዉ ዝተረፉ ኩሎም ተፃወቲ ድማ ናብ ሙሉእ ሜዳ ብዘይኩዕሶ ብምራር ሚዛን ኣንጻር ጋንታ ከም ዝመዛብል ይገብሩ ኣብዚ ግዜ እዚ ጽባቐ ፀወታ ምስ ልክዕነት ዝተላወሰ ሕድሕድ ምቅብባል ምትዕፅጻፍን ፈጠራውነትን ብሓደ ግዜ ምዕብል ኣብቲ ዘየቋርፅን ምጭናቕን ኣንጻር ጋንታኻ ዝብላ ተሓሳስባ ኣብ ቦታ መስመር መጥቃዕቲ ዝውዝዑ ተፃወቲ ዝኾነ ዓይነት ስልቲ ካብ ስልጣን የማይወሃቦምን እዩ ምክንያቱ ብኣተሓሳስባ የርገን ክሎፕ ንዝኾነ ተፃዋታይ ሊቨርፑል ክከላኸል ከከፋፍልን ከጠቅዕን ከም ዘለዎ ገይሩ እዩ ታዕሊም ዝህቦም ስለዚ ኣብ ሊቨርፑል ብየርገን ክሎፕ ብፍሉይ ንኣጥቃዕቲ ተባሂሉ ዝውሃብ ስልጠና ከምዘየለ ፍልስፍና ዘየቋርፅ ዋሕዚ መጥቃዕትን ምጭናቕን ኣንጻር ጋንታኻን የረድእ ሎም ሸት ኣብ ዝግበር ፀወታ እቲ ድሕሪ ቢል ሻንክሊ ኣብ ኣንፊልድ ሃዋርያ ኮይኑ ንሊቨርፑላውያን መስተሮ ተወሪዶም ዘሎ የርገን ክሎፕ ዕንቆት ዘለዎ ክለብ ሒዙ ምስ ምህላው ኣብ ኩሉ ሸነኽ ኣማራጭታት ክህቦ ዝኽእሉ ተፃወቲ ዓጢቑ ይርከብ ንኣብነት ኣብ መስመር መጥቃዕቲ ንማነ ሳላሕን ፈርሚኖን ብልክዕ ክትክኡ ዝኽእሉ ኦሪጊ ሻኪሪ ጆታን ሚናሚኖን ዝተባሃሉ ተቐየርቲ ኣለዎ እዞም መጥቃዕቲ ኣብ ዝሓለፈ ሰሙን ኣብ ግጥም ካረባኦ ኣንጻር ሊንከን ኣብ ዝገበሮ ፀወታ 7 ሸቶታት ክቕፅሩ ክኢሎም እዮም ስለዚ ስፍሓት መንበር ተቐየርቲ ንየርገን ክሎፕ ዘገላብጥ ኣማራጭታት ከም ዝህቦ ሚካኤል ኣርቴታ ብወገኑ ኣብ ተጀሚሩ ዘሎ ወቅቲ ሒዝዎም ዘሎ ተፃወቲ ዋላዳ ከም ሊቨርፑል ኣይኹኑ ኣብ መስመር መጥቃዕቲ ሒዝዎም ዘሎ ተፃወቲ ኣዝዮም ሓደገኛትን ኣብ ዝኾነ ግዜ ሽቶ ከመዝግቡ ዓቕሙ ከም ዘለዎም ኣመስኪሩ እዩ ብፍላይ እቲ ካብ ዕለት ናብ ዕለት እናሓየለን እናደመቐን ዝመፅእ ዘሎ ኣቦሜያንግ ሎሚ ምሸት ተጠማቲ ተፃዋታይ ክኸውን ትፅቢት ኣሎ ኣብ ታሪክ ኣርሰናል ክብረ ወሰን ዕድጊ ተፃዋቲ ሒዙ ዘሎ ኣይቮራዊ ኒኮላስ ፐፔ ኣብ ፀወታ ካራባኦ ኣንጻር ሌስተር ሲቲ ምስ ቀዳሞት 11 ተሰሊፉ ወሪዱ ምንባሩ ዝዝከር ኮይኑ ኣብ ናይ ሎሚ ምሸት ፀወታ ግን ኣብ ተቐያሪ መንበር ከም ዝኸውን ኣሰልጣኒ ሓቢሩ ኣሎ ሚኬል ኣርቴታ ኣብ ክንዲ ኒኮላስ ፔፔ ካብ ቸልሲ ናብ ኣርሰናል ዝተሰጋገረ ብራዚላዊ ዊልያም ምምራፁ ብክንፊ ዝግበር መጥቃዕትን ኣብ ሳልሳይ ዞና አንጻር ጋንታ ዝግበር ፀቕጥን ብዝለዓለ ክዋሳእ ልዑል ዓቕሚ ስለ ዘሎ ጋነርስ ንሊቨርፑል ብዶ ከም ዝኾነ ግምት ብዙሓት እዩ ብዳኒ ሳባዮስ ዝምራሕ መስመር ክፋል እንተኾነ ህንፀት ኩዕሶ ክበግስን ዕድላት ክፈጥርን ልዑል ዓቕሚ ከም ዘለዎ ኣብ ዝሓለፈ ክልተ ናይ ሎንደን ደርቢ ፀወታ ኣመስኪሩ እዩ ብጀካዚ ዳኒ ሳባዮስ ነቲ ብብራዚላዊ ፈርሚኖ ዝወሃድ መስመር መጥቃዕቲ ሊቨርፑል ከፍሽል ኣብ ዝግበር ከቢድ ስራሕ ኣፍቀርቲ ኩዕሶ እግሪ ጽባቐ ዘለዎ ፀወታ ክዕዘቡ ከም ዝኽእሉ ብዝለዓለ ተገሚቱ ኣሎ ኣብዚ ናይ ሎሚ ምሸት ፀወታ እቲ ካልእ ብልጫ ንኣርሰናልን ኮይኑ ዝጥምት ድማ እቶም ን90 ልዕሊ 90 ደቂቕ የዊል ነቨር ወክ ኣሎን ማለት በይንኸ ክትጓዓዝ እኒሀ ወይ ድማ ኣብ ጎንኻ ኣለኹ እናዘመሩ ንስታድየም ኣንፊልድ ፍሉይ ግርማ ዝህብዎን ንኣንጻር ጋንታ ድማ ራዕዲ ዝፈጥሩን ዕላድ ደገፍታ ጋንታ ብሰንኪ ለብዒ ኮሮና ኣብ ስታድየም ስለ ዝህሉ ጦርሑ ስታድየም ንክልቲአን ጋንታት ማዕረ ዕድል ክህልዎ እዩ ኣብ ኩነታት ጥዕና ዝፃወቱ ክልቲአን ጋንታት ምስ ንፍትሽ ሊቨርፑል ንጄምስ ሚልነር ዩኤል ማቲብ ጆርዳን ሄንደርሰን ሻኪሪን ብመጉዳእቲ ክትከስሮም እያ ብወገን ኣርሰናል ኣብ ዝርዝር ጉድኣት ዘለዉ ተፃወቲ ምስ ንርኢ ጋብርኤል ማርቲኔሊ ኪራን ቲርኒ ሽኮርዳን ሙስታፊ ሶክራቶስ ፓብሎ ማሪ ኤምሊ ስሚዝሮውን ሴድሪክ ሰኦርስኒዮም መስዑድ ኦዚልን ማተ ጉንዲዝንግን ብመሰረቱ ኣብ ናይ ሎሚ ግጥም ከምዘየለዎ ኣርቴታ ብኣግባቡ ኣፍሊጡ እዩ ኣብዚ ናይ ሎሚ ምሸት ፀወታ ብጀካ ሞንጎ ክሎፕን ኣርቴታን ሊቨርፑልን ኣርሰናል ዝካየድ ሓያል ግጥም ኣፍሪካውያን ተፃወቲ ደሚቖም ዝረኣዩሉ ፍሉይ ኣጋጣሚ ክኸውን ዝለዓለ ትፅቢት ኣሎ ብወገን ሊቨርፑል ግብፃዊ መሐመድ ሳላሕ ሴኔጋላዊ ሰይዱ ማነን ተወላዲ ጊኒ ኔቢ ኬታን ክህልው ከለዉ ኣርሰናል ድማ ፊተውራሪታ ክለብ ጋቦናዊ ኣቦሜያንግን ኣይቬራዊ ኒኮላስ ፔፔን ክህልው እዮም ስለዚ ብኻሊእ ኣዘራርባ እዚ ሎሚ ምሸት ዝካየድ ፀወታ ግጥም ውልቂ ኣፍሪቃን ተፃወቲ እንተተባሃለ ካብ ክውነት ዝረሓቐ ኣይኮነን ብተወሳኺ ኣብ ሊቨርፑል ዘለዉ ብራዚላውያን ሓላወልዳት ኣሊሰን ቤከር ከለላ ተኸላኸልቲ ሊቨርፑል ዝኾነ ፋቢኖ ከምኡውን ፈርሚኖ በቲ ሓደ ጫፍ ኣብ ኣርሰናል ዘለዉ ብራዚላውያን ዴቪድ ሉዊስ ጥበበኛ ዊልያን ከምኡውን ዋላዳ ብመጉዳእቲ ኣብ ናይ ሎሚ ምሸት ፀወታ ኣይሃሉ ማርቲኔሊ ደሚርካ በቲ ካልእ ጫፍ ብምዝማድ ክልተ ደቂ ሓንቲ ሃገር ካብ ዓዶም ወፃኢ ዘካየድዎ ሰላማዊ ኩናት ክበሃል ይከኣል ተካዚ ክትጥቀስ ፀንሐ ኣብ መንጎ ኣሌክሳንደር ኣርኖልድን ባካዮ ሳካን ዝግበር ናይ ክንፊ ቅልስ ነቲ ፀወታ ተወሳኺ ድምቀት ክህቦ እዩ ብዝኾነ ኣብዚ ሎሚ ምሸት ዝካየድ ናይ ከቢድ ሚዛን ጥምጥም እቶም ብቀይሕ ዝብል ሳጓ ዝፅውዑ ኣብ ወደባዊት ከተማ ሊቨርፑል ዝመደበሮምን ኣብ ሜዶም ዝፃወቱ ሊቨርፑላውያን ነታ ምልክቶም ዝኾነት ዑፍ ሊቨር ብዝለዓለ ሰማይ መርሳይድ ከድምቕዋ ድዮም ወይስ እቶም ብመድፈኛ ዝብል ቅፅል ስም ዝፍለጡ ኣርሰናላውያን ናብ ኣንፊልድ ለጉሞሞ ዝኣትዉ መዳፊዕ ብኣድራጋ መንፈርን ክትክስዎ ስታድየም ኣንፊልድ ዝምልሱ ሕቶ ክኸውን እዩ
ነዚ ናይ ሎሚ ምሽት ተሃራፊ ፀወታ ማእከላይ ዳኛ ኮይኑ ዝመርሖ ክሪክ ፓውሰን እዩ። ቀዳመት ሰንበት ውፅኢታት ዓበይቲ ሊጋት ኤውሮፓ ምስ እንመፅእ ኣብ ፕሪምየር ሊግ እንግሊዝ ማንቸስተር ዩናይትድ ኣብ ፈርጊ ታይም ዝረኸበታ ፍጹም ቁልዕ መፅዓቲ ካብ ስታድየም ኣሜክስ ናይ ብራይተን ብክንደይ ጋዶ 3 ነጥቢ ዝወስድ ክኢላ ኣላ። ይኹን እምበር ሕጂ እውን ማንቸስተር ዩናይትድ ካብ ዝሓለፈ ዓመት ብዝገደ ኣብ ሕማቕ ኣቃውማ ከም ዘላ እትኸዶ ዘላ ጉዕዞ የመላኽት። ማንቸስተር ዩናይትድ ብጀካ ኣብ ኦፍሳይድ ሓደ ብሓደ ብዝተገብረ ቅልስን ብሩኖ ፈርናንደዝ ብሉፅ ተፃዋታይ ናይ ግጥም ምባሉን ኣብ ኩሉ መለክዕታትን ዞናታትን ብብራይተን ተበሊፃ ኣምስያ። ቸልሲ ብወገና ፃዕርሞት ብዝተሓወሰ ገድሊ ካብ ድሕሪት ተበጊሳ ምስታ ካብ ታሕቲ ዝደይበት ዌስት ብሮም ኣልቢዮን ማዕረ 3-3 ተፈላለያ። እታ ክለብ ብእተሪዮ ዘላ ትሑት ኣቃውማ መንበር ብስልጣን ፍራንክ ላምፓርድ ኣብ ሓደጋ ኣትዩ ይርከብ። ኤቨርተን ንክሪስታል ፓላስ 2-1፣ ናይ ሽዋንዳይክ በርንሌ ብሳውዝሃምፕተን 1-0፣ ሊድስ ንሼፊልድ 1-0፣ ቶተንሃም ምስ ኒውካስል 1-1፣ ካብ ትፅቢት ወፃኢ ዌስትሃም ንወልቭስ 4-0፣ ናይ ፔፕ ጋርዲዮላ ማንቸስተር ሲቲ ብናይ ብራንዳ ረጆት ሌስተር ሲቲ 5-2 ብዝኾነ መሪ ስዕረት ተቐቢላ ኣላ። ፔፕ ጋርዲዮላ ተፃወቱ በቶም ምኻሩ ዝብል ሳጓት ፅውዑ ሌስተራውያን ተነኺሶም ምሕዳሮም ቆስሎም ክሕውዩ ኣብ መቕየሪ ክዳን እታ ክለብ ገለ ፈውሲ ከተኣቱ ከቢድ ናይ ገዛ ዕዮ ይፅበዮም ህላው ዝቕንዘቦ ዝሓደረ ስምዒት የነፅር። ኣብ ጀርመን ቡንደስሊጋ ድማ ሊግ ዓንተር ኤውሮፓ ባየር ሙኒክ ሰብ ዘይብል ስዕረትን ውርደትን ብሆፈንሃይም ገጢሟ። እታ ንዙፋን ክብሪ ኤውሮፓ ብዓብላሊ ጉዕዞ ተቆፃፂረት ዝነበረት ባየር ሙኒክ 4-1 ብዝኾነ ውፅኢት እያ ካብ ብሓፍረት ተሰኪማ። ኣብ ሰሪኣ ድማ ሳሰሎ ንስፔዚያ 4-1፣ ኢንተር ንፊዮረንቲና 4-3፣ ካይላሪ ብላዚዮ 2-0፣ ቶሪኖ ብኣትላንታ 4-2፣ ቤነቬንቶ ንሳምፕዶሪያ 3-2 ረቲዕልና ኣለዋ። ኣንድሮ ፒርሎ ትእለ ዩቬንቱስ ድማ ምስ ሮማ ብናሕባር ውፅኢት 2-2 ተፈላለያ ኣላ። ኣብ ላሊጋ ስፔን ድማ ንሉዊስ ሱዋረዝ ካብ ባርሴሎና ዝፈረመት ኣትሌቲኮ ማድሪድ ኣብ ሜዳ ንመራሒቲ ሊግ ኮይና ዝቐነየት ግራናዳ 6-1 ሓደጋ ወሪዳታ። ሱዋረዝ ድማ 2 ሸቶታት ብምቁፃሩን ኣብ ሓንቲ ሸቶ ድማ ቀረብ ብምግባርን ኮኸብ ናይቲ ግጥም ተባሂሉ። ኣብ ካልእ ፀወታ ላሊጋ ሪያል ማድሪድ ንሪያል ቤት 3-2 ክትረትዓ። ኣብ ካልእ ፀወታ ላሊጋ ሪያል ማድሪድ ንሪያል ቤት 3-2፣ ሪያል ሶሴዳ ንኤልቼ 3-0፣ ባርሴሎና ድማ ኮተቴ አንሱ ፋቲ ኣብ ዝነገሰሉ ምሸት ንቪያሪያል 4-0 ብዝኾነ ውፅኢት ዕርቃና ውፅያታ። ኣብ ሊግ ፈረንሳ ሬንስ ንሴንት ኢቴን 3-0፣ ማርሴይል ምስ ሜትስ 0-0፣ ሊዮረንተ ምስ ሊዮን 0-0፣ ኢካርዲ ዝነበሮ ድርቂ ሸቶ ኣብ ዝፈትሐሉ ፒኤስጂ ንሬምስ 2-0 ረቲዓታ። ብራ ተኸታተልቲ ቻናል ንሎም ዝበልኮ ትሕዝቶ ስፖርት ኣብዚ ይዛዘም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም ወሰናይ እምነየልኩም።